سلام كمي تصنحو كبرات تخطاتلت نلوم 4/17 حملة 2026 زتدالو حدش زيناتات حزالكم قريبا لخو مكتتالكم يعدم فلما كندبتاتو داهي جنرال تادسو ورده زملكت بيبيسي حبريتا كم زرخبا كم زقلتن ኤርትራን ሕብራት ሃገራትን ገምጋም ከም ዘካየዱን አንጻር ህወሓት ኣብ አዲስ አበባ ከካየድ ተወጢኑ ዘሎ ሰልፊ ኣብ መንጎ ህወሓትን መንግስቲ ፌደራልን ምትፍናን ከም ዝፈጠረ ከም ዝተገለጸን ሎምንጎ ኣሜሪካ ኣብ ልዕሊ ኢራን ኣብ ድልድላትን ባቡራትን ካልኦትን ከቢድ መጥቃዕቲ ትፍጽም ከም ዘላን ነሲዒቡ ቀይሕ ባሕሪ ክዕጾ ከም ዝኾነ ከም ዝተገለጸን ዝብሉን ካልእን ዝሕበር ዝርዝር ዜናታት ሒዝናልኩም ቀሪብና ኣለና ንቻናልና ሰብስክራይብ ብምግባር ክሳብ መወዳእታ ክትከታተሉና بخبرة نعدمكم إيران كيح بحر كعصو تأزاز محلالفة كم زلا تقليصو إيران نتوم حدا كفال سراويتا مخانم تقلصوم عطو قجلا حوت أمت صابو مندب حلوة بمقبار كعصو ملغتا محلالفة كم زلا تقليصو أفارس وشمت كي أكل أبعلك إح بحروان تمساسال السقومت موساد نتو الدرو أب كبير كونة تزولو واترمات نابزل على درجو مسقار مخانوان من جتات يقلصو إذا خمزيلن كالو اتعطو قجلا بوغانو أبغون مجلسات إيران كم زلا بمحبار سعود عرب تكايدو زلا دبدابات مستقصل نمسالتات نداد سعود عربا قالت أقدست التكالاتن علامة كم زجبر أتنكيقو الله سعود عرب أبلعلي يمن سفيح متكعته بمفصام نتيجة انتد أجريداتو كلن تكالات نداديان أقدست معكلاتان بمسائلاتن سبربو نفرتن أبشجر كوركان كدمسسان مخانن ون مرح حوت عبد المالك حوت أتنكيقو الله حوت سعود عرب أم عرفو نفرت صنعاء متكعته مفصامون اتم متكعته مزدقام أوشت كتمتا سعود عرب كتا متكعتات كفصم مخانون أنا سيرو خمزلو تحبيرو إذا خمزيلن كالو إيران أبلعلي قرابتها هاجرات كبير متكعته تفصم كم زلا تقاليسو إيران أبلعلي قرابتها هاجرات زلو معسكرات أمريكا متكعته مجمارة قاليسا اتم متكعته أب يردانوس كويتن بحر استخايدو خينو أبتو زوبان زركابو علاماتات أمريكا كم كان تارجت زحازم مخانو وني نجار وتهدر حيل إيران أبزوسو مجلسي أبتنا إليت متكعته أب يردانوس أبلعلي زركابو حيلتات أمريكا أب سرعتات مرخبتومن تانكتاتن ندادن كم زهارما ما كان زينا تاسني محبارو كفلت تخائل الله أبكيوتن بتمساسال أجباب أبلعلي سرعة رادار أمريكا متكعته مفز أماز جلسات إيران أبتحدش متكعتات ناي أمريكا ناي مدبداب عقمه كتقدلو مخانا حبيرا لا بخال زينا إيران أمريكا حدش معبلو متكعته كم زفصمتن إيران سبيلا مسرة لمعات علامة خوينو خمزلو جليسا أمريكا نشارشي تخطات الليت لو منقوون أبلعلي إيران حدش معبلو متكعته كم زفصمت سرايت تهاجر فليتو واشنطن تهران مصابو حرمز نمقو صار أبزو واقولو زلو اوانيو سينتكم نز وقعو غيرو زلو ماكلت ازاز أمريكا اتو متكعتات نوتهدرو عقم إيران زيادة نمدخام زعلم مخانو جليسو مرقب تحافش إيران أمريكا ندلدلات تابعتات بابرون معرفو نفرتن حاويسو أب سبيلا مسرة المعات متكعت كم زفصمت كاسيسان سرايت أمريكا كم زحبرو جيتاتن دروناتن مراقبن أب لعلة تابعتات كتتل جم بحرن عيرن مسرة المعات وتهدرو لوجستيكن ناي بحر عقمتات إيران متكعت كم زفصمت زقلص أخوينو أما فلمتات سومو دونالد ترامب إيران نابزتن تدعزي تمليسا ندلدلاتن ممنجو ساعتن كم زدبدب فكيرو نيرو إيران واشنطن أم عرفو نفرت طابع بابور حامشت دلدلات متكعتات كم زفصمت بمخصاص أب كويتن بحرن أب علز ركابو وتهدرو مسرة المعات أمريكا متكعت كم زفصمت قاليس الله منقسام أكن زينا إيران شوعات السبات بمتكعت أمريكا كم استقتلوا صبزيبو الله أنصار حوحات أبد سابق كايتوت إنه زلوا سلفة نسب السلطان كل التجري كم زقت تعتقليسو أتسلفة بنايبل سجنا وجنات زكاة زلوا مخانو زحبرو ناي حوحات وجنات كاب كل التجري نبد سبب بيلو زخد حزبه نتسلفة كم زيد الجفوا قليصام أتسلفة دمس كهلوا ترجمون أبعل ناي حوحاتن كل التجري ما راح تسقم تكوسد أبعل التجري سقم تكوسد زت ألم مخانو أتوم ناي حوحات وجنات يخسو صباح قدام ككايد يودب كم زلا زجل سلام وسلفة بتوم أب كل التجرين حوحاتن بمرحاء أبد سوا مسرعة بلسجنا خوينام زي صرحو زلو ناي حوحات مرحة النبر زي تبقسس تودب مخانو حوحات يخسس الله
እዚ ብጀነራል ጻድቃን ገብረትንሳኤ ዝምራሕ ሲቪላዊ ትካል ከም ዝወደቦ ዝግለጽ ዘሎ ሰልፊ ኣብ ልዕሊ ኣብ ትግራይ ዝካየድ ዘሎ ወተሃደራዊ ግፋን ኣብ ትግራይ ይፍጸመሎ ዝበሃል ወተሃደራዊ ኣስገድድን ንምቅዋም ብሓደ ወገን መንግስቲ ፌደራል ኣብ ጉዳይ ትኽልል ግቡእ ክፍጸም ንምሕታት እውን በቲ ኻሊእ ድርብ ዕላማ ከም ዘለዎ ዝግለጽ ሰልፊ ብዓወት ንምፍጻም ውዳበታት ይቕጽል ከም ዘለዎን ነበርቲ ኣዲስ ኣበባ ምስክርነቶም ይህቡ ኣለዉ። ኣንጻር ኣብ ትግራይ ዘሎ ወፍርን ስራሕን ዝተለዓለ ሰልፊ ምዃኑ ዝገልጹ ዘለዉ ናይ ሕወሓት መራሕቲ እቲ ሰልፊ ኣንጻር ብሄራዊ ረብሓን ፍትሓዊ ቃልስን ህዝቢ ትግራይ ዘቐንዐ ምዃኑ ምግላጾም ከሲሶም ከም ዘለዎ እውን ይንገር። ቤት ምኽሪ ንሰላምን ለውጥን ብዝብል ስያመ ሓደ ጉጅለ ዝፈጠረ ብናይ ክልል ትግራይ መራሕቲ ነበር ዝምእከል ጉጅለ ኣብ ክልል ትግራይ ለውጢ ንምምጻእ ክሰርሕ ምዃኑ ቃል ከኣቱ ምጽንሑ እውን ይፍለጥ። ኣባላት ሰልፊ ሕወሓት ዝነበሩን ካልኦት ፖለቲካዊ ሓይልታት ትግራይ ኣብቲ ቤት ምኽሪ ተጠርኒፎም ከም ዘለውን በቲ ኣብ ኣዲስ ኣበባ ወዲቦሞ ዘለዉ ሰልፊ ኣቢሎም ኣብ ልዕሊ ኣብ ስልጣን ዘሎ ሓይሊ ሕወሓት ጽልዋ ንምፍጣር ይሰርሑ ከም ዘለውን ምንጭታት ይገልጹ። ቤት ምኽርን ሰላምን ለውጥን ትግራይ ዝተፈላለዩ ኮሚቴታት ዝሓዘ ኮይኑ ብጀነራል ጻድቃን ገብረትንሳኤ ዝምራሕ ክኸውን እንከሎ ፕሬዝዳንት ግዚያዊ ምምሕዳር ክልል ትግራይ ነበር ኣማኻሪ ቀዳማይ ሚኒስትር ኢትዮጵያ ኣብ ጉዳያት ምብራቕ ኣፍሪካ ኣቶ ጌታቸው ረዳ ኣባል እቲ ቤት ምኽሪ ምዃኑ እውን ክፍለጥ ተኻኢሉ ኣሎ። ሰልፍታት ሰብዓ እንደርታ ፓርቲ ወለዶ ትግራይ ዓረና ዲሞክራሲ ሉላውነትን ኣብቲ ቤት ምኽሪ ተጠርኒፎም ካብ ዘለዉ ሓይልታት ምዃኖም ዝሕበር ክኸውን እንከሎ ሰፊሕ ምትእኻብ ሰልፍታት ምዃኑ እውን ይጥቀስ ኣሎ። ነቲ ብዓይነቱ ፍሉይ ዝኾነ ሰልፊ ዝምልከት ካብ ዝተፈላለዩ ወገናት ዝተፈላለዩ መግለጽታት ዝወፅእ ዘሎ ኮይኑ ተላእኽትን ደገፍትን ስርዓት ብልጽግና ኣንጻር ረብሓን ፍትሃዊ ቃልሲ ህዝቢ ትግራይ ዝሰርሕሉ ዘለዉ ፖለቲካዊ ምርኢት ምዃኑ ናይ ሕወሓት መግለጺ የንጽር። ሰልፊ ብልጽግና ነቲ ሰልፊ ዘተባብዖ ዘሎ ካብ ሓላፍነቱ ክሃድም ስለ ዝደለየ ጥራይ ምዃኑ ዝሕበሩ ናይ ሕወሓት መራሕቲ ናይ ሕክምና ናውቲ መድሃኒትን ጥረ ገንዘብን ክኽልክል እንከሎ ህዝቢ ዘጥረዮ ገንዘብ ከይጥቀሙን ሰፊሕ ዘመተ ይካየድ ከም ዘሎ ሓቢሮም ኣለዉ። ህዝቢ ትግራይ ኣብ ሕማቕ ደረጃ መነባበሮ ክወድቕ እሞ ኣንጻር ናይ ሕወሓት መራሕቲ ክለዓል ፖሊሲ ሒዙ ከም ዘሎ ዘመልክቱ እቶም ወገናት ህዝቢ ኣጥሚኻን ኣብ ሕማቕ መነባበሮ ከም ዝኣቱን ጌርካ ህዝቢ ክትከስብ ከም ዘይሕሰብ ወሲኾም ገሊጾም። ኣብ ትግራይ ዝተረኣየ ግዱድ ዕስክርና በብዙሓት ወገናት ክንቀፍ ምጽንሑ ዝፍለጥ ኮይኑ ኮሚሽን ሰብኣዊ ምስላት ኢትዮጵያ ተሓለቕቲ ወገናት ዓለም ነቲ ኣብ ክልል ትግራይ ዝተረኣየ ግዱድ ወተሃደራዊ ግፋን ተዓሊምን ቅቡል ከም ዘይኮነን ነቲ ክልል ኣብ ዘይማእዘኑ ዘእትዎ ምዃኑ እውን ገሊጾም ኣለዉ። ናይ ሰልፊ ሰብዓ እንደርታ ኣቦ ወንበር ዝኾነ ከበደ ኣሰፋ ኣብ ዝሃቦ መግለጺ እቲ ተመዲቡ ዘሎ ሰልፊ ኣንጻር ኣብ ትግራይ ዝተረኣየ ሓደገኛ ስጉምቲ ግፋን ንምቅዋም ዝተለዓለ ምዃኑ ክሕብር እንከሎ ናይ ሕወሓት ወገናት ኣብ ጉጊ ፖሊስታት ተበጊሶም ኣብ ትግራይ ቅድሚ ሕጂ ዘይተረኣየ ናይ ሓይሊ ግፋን ተዓሊምን ይፍጽሙ ከም ዘለዉ ከሲሱ። ኣብ መንጎ ኤርትራን ሕቡራት ሃገራትን ገምጋም ከም ዝተኻየደ ተገሊጹ። ኣብ መንጎ መንግስቲ ኤርትራን ሕቡራት ሃገራትን ጸንሐ ርክባት ካብ ግዜ ናብ ግዜ እናተመሓየሸ ይኸይድ ከም ዘሎ ዝሕብሩ ናይ ኤርትራ መግለጽታት ኣብ መንጎ ክልቲኡ ወገን ዝተኻየደ ገምጋም ኣብ ኣስመራ ምክያዱ ተገሊጹ። ኣብ ልዕሊ ኤርትራ ዝተፈላለየ ኣሉታዊ መግለጽታት ክህብ ምጽንሑ ዝግለጽ ሕቡራት ሃገራት ኣብዚ ግዜ እዚ ብወከልቱ ቫሊጂ ኣቢሉ ዝሓሸ ዘተን ዝምድናን ፈጢሩ ከም ዘለውን ይሕበር ኣሎ። ኣብ መንጎ ኤርትራን ሕቡራት ሃገራትን ኣብ ኣስመራ ዝተኻየደ ዳግመ ግምታዊ ገምጋም ምክያዱ ንክልቲኡ ወገን ናይ ሓባር መረዳእታ ኣብ ምፍጣር ክሕግዝ ምዃኑ እውን እቶም ምንጭታት ወሲኾም ይገልጹ። ዳሃይ ጀነራል ታደሰ ወረደ ዘመልከት ቢቢሲ ሓበሬታ ከም ዘረኸበ ገሊጹ። ቢቢሲ ንመቕረብቱን ቤተሰቡን ብምርካብ እቲ ፕረዝዳንት ነበር ኣብ ምንታይ ኩነታት ከም ዝርከብ ከም ዘጻረየን ቀድሚ ኣምባሳደር ኣሜሪካ ናብ መቐለ ምጓዓዙ ኣብ ዝሓሸ ናጽነት ከም ዝነበረን ድሕሪ ኣምባሳደር ኣሜሪካ ናብ መቐለ ተጓዒዙ ንጀነራል ታደሰ ወረደ ንምርካብ ዝገበሮ ፈተነ ድሕሪ ምፍሻሉ ግን ኣብ ከቢድ ናይ ድሕነትን ስጋኣትን ኣብ ገዝኡ ተሓይሩ ከም ዘሎን እዚ ኸኣ ኣብ ልዕሊኡን ስድርኡን ጭንቀትን ናይ ስጋኣት ድሕነት ከም ዝፈጠረን ገሊጹ። ኣምባሳደር ማሲንጋ ናብ መቐለ ዝተጓዓዘሉ ቀንዲ ምኽንያት ንጀነራል ታደሰ ወረደ ንምርካብ ከም ዝኾነ ከም ዝተገለጸን ቅድሚኡ ኣምባሳደር ማሲንጋ ናብ መቐለ ክጓዓዝን ጀነራል ታደሰ ወረደ ክረክብ ፈተነታት ከም ዘካየደን ከም ዘይሰለጦን እቲ ናይ መወዳእታ ጉዕዞ ግን ሰዓት 5 ክራኸቡ ቆፀራ ተታሒዙ ከም ዝነበረ ተገሊጹ። እንተኾነ ግን እቲ ቆፀራ ከኣክል 1 ሰዓት ምስ ተረፈው ካብ ሓላፊ ቪአይፒ ሓለዋ ቢሮ ሰላም ጸጥታን ዝተደወለ ቴሌፎን ነቲ ኩነታት ከም ዝቐየሮ ቢቢሲ ሓቢሩ። ዝኾነ ዓይነት ዕጀባ ከይትገብሩ፣ ዝኾነ ዓይነት ምንቅስቓስ ከይትገብሩ፣ መኪናታት ከይንቀሳቐሳ እዚ እውን ንባዕሉ
ንጀነራል ታደሰ ኣፍለጥዎ ዝብል ትእዛዝ ከም ዝተመሓላለፈ ተሓቢሩ ድሕሪኡ ነዚ ትእዛዝ ኣመሓላሊፍኩም ዝኾነ ምንቅስቃስ እንተገይርኩም ካሊእ ሓይል ኣሎ ክዓግተኩም ዝኽእል ስለዚ ዝኾነ ፀገም ከይፍጠር ዝኾነ ዓይነት እንቅስቃስ ከይትገብሩ ዝብል ቅርፂ ትእዛዝ ከም ዝነበረ እቲ መቕረብቱ ይዛረብ እዚ ንባዕሉ ንጀነራል ታደሰን ንኩሎም ሹፌራትን ሓገዝቱን ክንገሮም ድማ ትእዛዝ ተመሓላሊፉ እቲ ሓላፊ ሓላዊኡ እዚ ትእዛዝ ንጀነራል ታደሰ ምስ ኣፍለጦ እቲ ጀነራል ከም ዘይተቀበሎን በዓለይ መኪና እናዘወርክዋ ክኸይድ ኢሉ ተበጊሱ ከም ዝነበረ ብቤተሰቡን መቕረብቱን ልመና ነዚ ከም ዝገደፎን ተገሊጹ ቤተሰብ ይትረፍካ ምስ ዘሎ ኩነታት እንታይ ከም ዝፍጠር ኣይትፈልጥን ኢሎም ምስ ለመንዎ ጀነራል ታደሰ ወረደ ክረኽቦ ተስፋ ገይሩ ከም ዝነበረ ኣብ መወዳእታ በቲ ናይ ቤተሰብ ማዕረ ተመሊሱ ደው ኢሉ ነቲ ኩነታት ንኣምባሳደር ማሲንጋ ከም ዘረድኦ ይዛረቡ ብድሕሪኡ ብቴሌፎን ተዘራሪቦም ዝብል እቲ ምንጪ ን20 ደቂቕ ዝኣክል ከም ዘዋግዑን እንተኾነ ግን ትሕዝቶ ትዘተ ምፍላጥ ከም ዘይተኸኣለ ተሓቢሩ እዚ ናይ ቀረባ ምንጪ ነቲ መደበር ዜና ኣብ ዝሃቦ መግለጺ እዚ ኣጋጣሚ ሓደ ዓዲ መርሕ ዝነበረ ጀነራል ናይ ምዝራብ መሰሉ ሰባት ናይ ምርካብ መሰሉ ናይ ምንቅስቃስ መሰሉ ብወግዒ ተዓጊቱ ከም ዘሎ ዘርእዩ ኢሉ ወፂኡ ነይሩ እንተዝኸውን ከዓ እንታይ ከጋጥም ነይሩ ዝብል ንስድራ ቤትን ንመቕረብቱን የጨንቕ ከም ዘሎ እውን ሓቢሩ ጀነራል ታደሰ ወረደ ቀድሚ ኣምባሳደር ማሲንጋ ናብ መቐለ መጓዓዙ ሓሓሊፉ ይወፅን ሰባት ይረክብ ከም ዝነበረ ዝተገለጸ ኮይኑ እንተኾነ ግን ካብቲ ኣምባሳደር ናብ መቐለ መጓዓዙ ጀሚሩ ግን ኣብ ቀይዲ ውዒሉ ከም ዘሎ ይስምዐና ክብሉ ስድራ ቤቱ ይዛረቡ 30 ማዝያ ካብ ስልጣኑ ተኣልዩ ብኣቦ ወንበር ሕወሓት ዶክተር ደብረጽዮን ከም ዝተተክአ ካብ ዝእወት ጀሚሩ ናብቲ ቤት ጽሕፈት ፕሬዝዳንት ከይዱ ከም ዘይፈልጥን ምስኣቶም ዝኾነ ርክብ ከም ዘይገብርን ይዛረቡ እንተኾነ ግን ኣብ ጥቓ ገዝኡ ናብ ዝርከብ ናይ ውልቁ ቤት ጽሕፈት ከም ዝኸይድን ዝበዝሕ ግዚኡ ኣብ ገዝኡ መጽሓፍቲ ብምንባብ ከም ዝሕልፎ እቶም ምንጭታት ንቢቢሲ ይዛረቡ ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል ኣብ ዝቕፅሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም